ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀረ፣ ውዑይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪክ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ካብ 9 ክሳብ 13 ጥቅምቲ ኣብ ሃገረ ኬንያ ከተማ ኤልዶሮት ዝካየድ ውድድር ሻምፒዮን ኣፍሪቃ እትሳተፍ ሃገራዊት ጋንታ ብሽክለታ ኤርትራ ዓርቢ 4 ጥቅምቲ ኣብ ሰዓታት ድሕሪ ቀትሪ ኣብ ቤት ጽሕፈት ኮሚሽን ባህልን ስፖርትን ኤርትራ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ኣባላት ፈጻሚት ኮሚቴ ሃገራዊ ፌደሬሽን ብሽክለታ ኤርትራን ኣብ ዝተረኽብሉ ኣጋጣሚ ወግዓዊ መፋነዊ ተገይሩላ። ኣብቲ ናይ ምፍናው ስነ ስርዓት ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ዝበዛሕኹም ንኣሽቱ ተቐዳደምቲ ስለ ዝኾንኩም ከም በዓል ሜሮን ተሾመ፣ ቢንያም ግርማይ፣ ካልኦት ዓበይቲ ኣሕዋትኩምን በጺሖሞ ዘለዉ ደረጃ ክትበጽሑ ድማ ምንዮተይ እዩ። ስለዚ ካልኦት መወዳድርትኹም ሃገራት ንኽዕወቱ እኹል ልምምድ ገይሮም ስለ ዝመጹ፣ ንስኹም እውን እዚ ኩሉ ድኻማትኩምን ጻዕርኹምን ንኽትዕወቱ እዩ እሞ፣ ፈለማ ጥዕናኹም ብድሕሪኡ ድማ ዓወት ይምነየልኩም ድሕሪ ምባል፣ ኮሚሽን ባህልን ስፖርትን ድማ ብዓቕሙ እቲ ዝድለ ቀረብ ከም ዘማልኣሎም ገሊጹ። ኣሰልጣኒ ሃገራዊት ጋንታ ብሽክለታ ኤርትራ ደቂ ተባዕትዮ ኣቶ ዮናስ ዘካርያስ ብወገኑ፣ ሒዝናዮም ዘለና ተቐዳደምቲ ብቑዓት ስለ ዝኾኑ፣ ከምቲ ልሙድ ዓወት ሒዝና ከም እንምለስ በዓል ሙሉእ ተስፋ እየ ክብል ገሊጹ። ሓለቓ ሃገራዊት ጋንታ ብሽክለታ ኤርትራ ሜሮን ተሾመ ብወገኑ፣ እኹል ምድላው ጌርና ኣለና፣ ኣብ ውድድር ስለ ዝቐነና ድማ ብቕዓትና ኣብ ጽቡቕ ኩነታት እዩ ዘሎ ድሕሪ ምባል፣ ንኩነታት ጸወትኦም ኣመልኪቱ ሜሮን ክገልጽ እንከሎ፣ ካብ ኩላትና ዝተዓወተ ይተዓወት ብዘየገድስ ናይ ሃገር ዓወት ስለ ዝኾነ ኣሰልጣኒ ዝሃበና መምርሒ ተኸቲልና ንኽንዕወት ክንጽዕር ኢና ኢሉ። ሃገራዊት ጋንታ ኤርትራ ኣብ ናይ ዓበይቲ ብተቐዳደምቲ ሜሮን ተሾመ፣ ሄኖክ ሙሉብርሃን፣ ናታን መድሃኔ፣ ኑርሕመድ ዓብደልወሃብን ክትውከል እያ። ሚልክያስ ማእከለ፣ ዳንኤል ፍጹም ብርሃን፣ ሄብሮን ብርሃነ፣ ጳውሎስ ገብረሚካኤል ኣብ ናይ ትሕቲ 23 ዓመት፣ ኣብ ናይ ጁኒየር ድማ ብተቐዳደምቲ ናሆም ኤፍሬም፣ ኬቨን ተኽለማርያም፣ ዮሴፍ ኣለም፣ ሴም ኢዮብ ተወኪላ ብኣሰልጣኒ ዮናስ ዘካርያስ ተመሪሓ ውድድራ ከተካይድ እያ። ብተወሳኺ ብኣሰልጣኒ ስሞን ተኽለኣብ እትእለ ሃገራዊት ጋንታ ደቂ ኣንስትዮ ኤርትራ ኣብ ናይ ዓበይቲ ንተቐዳደምቲ ኣድያም ዳዊት፣ ቅሳነት ወልደሚካኤል፣ ሱዛና ፍስሃየ፣ ሚላና ያፌት ሓቒፋ ኣላ። ኣብ ናይ ማእከሎት ድማ ንተቐዳደምቲ ሚዛን ሃብተስላሴ፣ ኤልዳና በረኸት፣ ቤቲኤል ኤፍሬም፣ ናርዶስ ጸጋይ ኣካቲታ ትርከብ። ብሓፈሻ እዛ ሃገራዊት ጋንታ 20 ተቐዳደምትን ሽዱሽተ ኣለይትን ሓቒፋ እያ ተጓዒዛ ዘላ። ሃገራዊት ጋንታ ኤርትራ ዓርቢ 4 ጥቅምቲ እያ ኣብ ሰዓታት ድሕሪ ቀትሪ ናብ ሃገረ ኬንያ ተጓዒዛ። ኣባል ቤልጂማዊት ክለብ ኢንተርማርሼ ኤርትራዊ ቢንያም ግርማይ ናይዚ ዓመት ውድድራቱ ዛዚሙ። ዓመት 2024 ልዕሊ ዝኾነ ግዜ ቢንያም ግርማይ ንኣፍቀርቲ ቅድድም ብሽክለታ ብፍላይ ንህዝቢ ኤርትራ ድማ ብሓፈሻ ኣብ ሓደ መኣዲ ተኣኪብና ዓወትና ብሓደ ከነስተማቕር ዘብቅዓና ዓመት እያ። ኣብዚ ዓመት ዓወት ቢንያም ግርማይ ስም ኤርትራ ካብ ልሳን ዝተፈላለያ ተጻባእቲ ምዕራባውያን ሜድያታት ክወጽእ ቀሲቡ እዩ። ዕረ እናጠዓመን ድማ ብተደጋጋሚ ኣድሚጸንኦ። ብዘይካዚ ዓወታት ቢንያም ግርማይ ፕሮፌሽናል ክለባት ዓለምና ቆላሕተአን ካብ ኮሎምቢያ ኣልጊሰን ኣብ ብሽክለታ ኤርትራ ክገብራ ኣምባሳደር ኮይኑ ሰሪሑ። መቸም ኣብዚ ዓመት ስም ቢንያምን ኤርትራን ዘይተደመጸሉ ቦታ እንተሃልዩ ካብዛ ሰለስተ ርብዒ ብማይ ዝተኸበበት ምድሪ ወጻኢ ጥራዩ ክኸውን ዝኽእል። ቢንያም ግርማይ ኣብዚ ዓመት ኣብ ናይ ፕሮፌሽናል ሞይኡ እታ ብዝያዳ ዝደመቐላን ዓወታ ዝሓፈሰላን ዓመት እያ እንተተባህለ ካብ ሓቂ ዝረሓቐ ኣይኮነን። ስሎቬንያዊ ታደይ ፖጋቻ ዋላ እኳ ኣብዚ ዓመት ብዘርኣዮ ዘይእመን ብቕዓት ርእሲ ኩሎም ተቐዳደምቲ ክወጽእ እንተኸኣለ፣ ቢንያም ግርማይ ኣብዚ ዓመተ ስፖርት ድሕሪ ታደይ ፖጋቻ ብተደጋጋሚ ስሙ ኣብ ማዕከናት ዜና ዓለም ዝተላዕለ ተቐዳዳማይ እዩ። ቢንያም ነቲ ብኤውሮጳውያን ተባሒቱ ዝነበረ ዓወታት ብሽክለታ ኣፍሪቃውያን እውን ክደፍርዎ ከም ዝኽእሉ ዘመስከረ ህያው ኣብነት እዩ። ዝኾነ ሰብ ካብ ዝኾነ ቦታ ዝኾነ ክገብር ይኽእል እዩ ንዝብል ናይ ሞራል ጥቕሲ ድማ ካብ ጥቕሲ ሓሊፉ ቢንያም ብግብሪ ኣብ ላቦራቶሪ ፈቲንዎ እዩ። ቢንያም ግርማይ ኣብዚ ዓመተ ስፖርት ኣብ ናይ ፕሮፌሽናል ሞይኡ እቲ ዝበዝሐን ዝዓበየን ውድድራት ዝተዓወተሉ ዓመት እዩ። ቢንያም ኣብዚ ውድድሩ ዛዚሙሉ ዘሎ ዓመተ ስፖርት ብድምር ሰለስተ ናይ ግራንድ ቱር መድረኻት ዝርከብዎም ሓሙሽተ ናይ መድረኽ ዓወታት እዩ ተጎናጺፉ። ቢንያም ኣብ ሓደ ናይ ውድድር ዓመት ሓሙሽተ ናይ መድረኽ ዓወታት ከመዝግብ ናይ ፈለማ ተመክሮ እዩ። ኣብ ሲቪኡ 16 16 ዓወታት ዘለዎ ቢንያም፣ ካብዞም 16 ዓወታት እቶም 31.25 ሚእታዊት ናይ ዓወቱ ኣብዚ ዓመት እዚ ዝተጓናጸፎም እዩ። ቢንያም ግርማይ ናይ ሎም ዓመት ውድድራቱ ብ13 ጥሪ ኣብ ኣውስትራልያ ኣብ ዝተኻየደ ናይ ሓደ መዓልቲ ውድድር ዳውን ኣንደር ክላሲክ ውድድር ፈሊሙ። ኣብዛ ውድድር ድማ ቢንያም መበል 51 ተርታ ብምሓዝ እዩ ንሓድሽ ዓመተ ውድድር መዊስዎ። ቢንያም ካብ ኣውስትራልያ ከይወፀ ካብ 16 ክሳብ 21 ጥሪ ኣብ ዝተኻየደ ናይ ሽዱሽተ መድረኻት ዕምሪ ዝነበሮ ሳንቶስ ቱር ዳውን ኣንደር እዩ ተጸሚዱ። ኣብ ቀዳማይ መድረኽ ዝሓዞ ሳልሳይ ደረጃ እቲ ዝበለጸ ደረጃኡ ክኸውን እንከሎ፣ ኣብ ናይ ውህሉል ግዜ መበል 56፣ ኣብ ናይ ነጥቢ ድማ ካልኣይ ተርታ ሒዙ ውድድሩ ዛዚሙ። ቢንያም 25 ጥሪ ኣብ ሳርፍ ኮስት ክላሲክ እዩ በኹሪ ናይ መድረኽ ዓወቱ ናይዚ ዓመት ኣመዝጊቡ። ቀጺሉ 28 ጥሪ ኣብ ካድል ኤቫንስ ግሬት ኦሻን ሮድ ሬስ መበል 22 ተርታ ሒዙ። ቢንያም ካብ ኣውስትራልያ ወፂኡ ናብቲ ድሙቕ ዓወታ ዝሓፍሰላ ቤልጅየም ኣቕኒዑ፣ 24 ለካቲት ኣብ ኦምሉፕ ሄት ኒውስ ብላንድ መበል 55፣ 25 ለካቲት ድማ ኣብ ኮርነ ብራስለስ ኮርነ መበል 122 ተርታ ሒዙ። ብድሕሪ እዚ ቢንያም ናብ ጥልያን ኣምሪሑ ካብ 4 ክሳብ 10 መጋቢት ኣብ ዝተኻየደ ናይ ሸውዓተ መድረኻት ተሪኖ ኣድሪያቲኮ እዩ ተሳቲፉ። ኣብዛ ውድድር ድማ ቢንያም ብማልያ ኢንተርማርሸ መበል 150 ጸወቱ ኣካይዱ። ቢንያም ካብዞም ሸውዓተ መድረኻት ኣብ ሽዱሽተ መድረኻት እዩ ተሳቲፉ። እቲ ዝበለጸ ደረጃኡ ድማ ራብዓይ ተርታ ነይሩ። ቢንያም ካብ ጥልያን ከይወፀ 27 መጋቢት ኣብ ናይ ሓደ መዓልቲ ውድድር ሚላን ሳንሬሞ መበል 27፣ 22 መጋቢት ናብ ቤልጅየም ተመሊሱ ድማ ኣብ ኢስሪክ ሳክሶ ክላሲክ መበል 19፣ ኣብ ገንት ወቨልገም ፍላንደርስ ሻውዓይ ተርታ ሒዙ። 27 መጋቢት ኣብ ድዋርስ ዶር ፍላንደርስ ምስ በዓል ዎንት ቫን ኣርት ወዲቑ ውድድሩ ቋሪጹ። ቢንያም ካብ መውደቕቱ ደሓን ኮይኑ ድሕሪ ኣርባዕተ መዓልታት 31 መጋቢት ኣብ ሮንደ ቫን ቭላንደርን ናብ ውድድር ተመሊሱ መበል 59 ተርታ ድማ ሒዙ። ቢንያም ቀጺሉ ካብ 4 ክሳብ 26 ግንቦት ዝተኻየደ ጂሮ ዲ ኢታልያ ንምስታፍ እዩ ናብቲ ሃገር ኣቕኒዑ። ሰለስተ መድረኽ ድሕሪ ምጽዋቱ ድማ ኣብ ራብዓይ መድረኽ ድሕሪ ዘጋጠሞ መውደቕቲ ካብቲ ውድድር ተኣልዩ። ቢንያም ኣብ ራብዓይ መድረኽ ካብ ውድድር ድሕሪ ምእላዩ ኣብ ሳልሳይ መድረኽ ሳልሳይ ተርታ ብምሓዝ እዩ ምስ ቀዳሞት ሰለስተ ውድድሩ ዛዚሙ። ቢንያም ካብ ጂሮ ዲ ኢታልያ ድሕሪ ምእላዩ ናብ ናይ ሓደ መዓልቲ ውድድራት እዩ ኣምሪሑ። 18 ግንቦት ሆላንድ ቨነንዳል ቬነንዳል ኣብ ዝተሰምየ ውድድር ተሳቲፉ መበል 59 ተርታ ሒዙ። 19 ግንቦት ኣብ ቤልጁም ኣንትዌርፕ ፖርት ኢፒክ ታሽዓይ፣ 20 ግንቦት ኣብ ቤልጁም ሮንደ ቫን ሊምበርግ መበል 35፣ 26 ግንቦት ኣብ ጀርመን ራንድ ኡም ኮልን ካልኣይ፣ 29 ግንቦት ድማ ሰርኪት ፍራንኮ ቤልጅ ቀዳማይ ኮይኑ ብምዕዋት ቀዳማይ ጸሊም ኣፍሪቃዊ ዕዉት እቲ ውድድር ክኸውን በቒዑ። ቢንያም ካብ ቤልጁም ከይረሓቐ 2 ሰነ ኣብ ብራስለስ ሳይክሊንግ ክላሲክ ካልኣይ ተርታ ሒዙ ኣብ ቻምፒዮን ኤርትራ ንምስታፍ ናብ ኣስመራ ኣቕኒዑ። ቢንያም 13 ሰነ ኣብ ከባቢ ማይደምነት ኣብ ዝተኻየደ ቻምፒዮን ኤርትራ ናይ ውልቂ ናይ ግዜ ውድድር ተሳቲፉ ሳልሳይ ተርታ ብምሓዝ ተሸላሚ ነሓስ መዳልያ ክኸውን በቒዑ። ሰንበት 15 ሰነ ኣብ ዝተኻየደትን መላእ ኣፍቃሪ ቅድድም ብሽክለታ ኤርትራ ብሃንቀውታ ኣብ ዝተጸበያ ናይ ጽርግያ ውድድር ድማ ሻድሻይ ተርታ ሒዙ ውድድሩ ዛዚሙ። ድሕሪ ቻምፒዮን ኤርትራ ቢንያም ግርማይ ናብቲ ንዘበናት ዝዝከረሉ ታሪኽ ዝሰርሓሉ ቱር ዲ ፍራንስ እዩ ኣምሪሑ። ታሪኽ ቢንያም ግርማይ ካብ ሳልሳይ መድረኽ እዩ ዝጅምር። ኢንተርማርሸ ናብዚ ውድድር ንቤልጁማዊ ገርበን ቲኑሰን ናይ መድረኽ ዓወት ከመዝግብ ሓላፍነት ሂባቶ። ኣብ መወዳእታ ሓሳብ ኣብ ምቕያር ድማ ቢንያም ቅጽበታዊ ውድድር ክገብር ሓቢራቶ። ቢንያም ድማ ኣይሰነፈን። ንመወዳድርቱ ብምሉእ ብሽክለታ ሓሊፉ ፋልማይ ጸሊም ኣፍሪቃዊ ኣብ ቱር ዲ ፍራንስ ናይ መድረኽ ዓወት ከመዝግብ ዝበቕዐ ተቐዳማይ ንምዃን በቒዑ። ኣብ ሻምናይ መድረኽ ካልኣይ ናይ መድረኽ ዓወቱ ከመዝግብ እንከሎ፣ ኣብ መበል 12 መድረኽ ድማ ሳልሳይ ናይ መድረኽ ዓወታት ብምምዝጋብ ሃትሪክ ሰሪሑ ሓበን ሃገሩን ኣህጉሩን ተጸዊዑ። ቢንያም ነቲ ብደቡብ ኣፍሪቃዊ ሮበርት ሃንተር ተታሒዙ ዝነበረ ክብረ ወሰን ሰይሩ ድማ ናይ ፈለማ ኣፍሪቃዊ ኣብ ኣርባዕተ ግራንድ ቱራት ናይ መድረኽ ዓወት ዝተጎናጸፈ ተቐዳማይ ንምዃን በቒዑ። ብዘይካዚ ቢንያም ንናይ ነጥቢ ዕዉት እትወሃብ ቀጠልያ ማልያ ን16 መዓልታት ካብ ዝባኑ ከየውረደ ዕዉት ኣብ ርእሲ ምዃኑ ፋልማይ ኣፍሪቃዊ ነዚ ታሪኽ ዝሰነደ ዝብል ድርብ ዓወት ድማ ተጎናጺፉ። ቢንያም ድሕሪ ቱር ዱ ፍራንስ ናብቲ ኣብ ፈረንሳ ዝተኣንገደ ኦሎምፒክ እዩ በይኑ ንሃገራዊት ጋንታ ኤርትራ ወኪሉ ተሳቲፉ። 27 ሓምለ ኣብ ዝተኻየደት ናይ ውልቂ ናይ ግዜ ውድድር ድማ መበል 29፣ 3 ነሓሰ ኣብ ዝተኻየደት ናይ ጽርግያ ውድድር ድማ መበል 49 ተርታ ሒዙ ሕንጻጽ ረጊጹ። ቢንያም ድሕሪ ኦሎምፒክ ናብ ሃገሩ እዩ ተመሊሱ። ናብ ሃገሩ ኣብ ዝተመልሰሉ ኣጋጣሚ ድማ እቲ ብሃንቀውታ ክጽበዮ ዝጸንሐ ህዝቢ ኤርትራ ካብ ጫፍ ናብ ጫፍ ኣስመራ ተዘርጊሑ ድሙቕ ኣቀባብላ ገይሩሉ። ቢንያም ነቲ ኣብ ታሪኽ ሳሕቲ ዘጋጥም ኣቀባብላ ድሕሪ ምዕዛቡ ስምዒታቱ ክቆጻጸር እውን ክጽገም ተራእዩ። ንሓጎሱ ድማ ብንብዓት ገሊጽዎ። ቢንያም ናይ ዕረፍቲ ግዜኡ ዛዚሙ ናብ ቤልጅየም ተመሊሱ። ካብ 28 ነሓሰ ክሳብ 1 ታሕሳስ ኣብ ዝተኻየደ ዙር ረነዌ ተጸሚዱ። ኢንተርማርሽ ናብዚ ውድድር ብመንገዲ ገርበን ቲዩኒስ ናይ መድረኽ ዓወት ንምምዝጋብ እያ ኣትያ። ቢንያም ድማ ንትእዛዝ ክለቡ ኣኽቢሩ ገርበን መድረኽ ክዕወተሉ ዝኽእል መንገዲ ኣብ ምጥጣሕ ናይ ጋንታ ስራሕ ተጻዊቱ። ኣብ ሓሙሽተ መድረኻት ዙር ረነዌ እቲ ዝበለጸ ደረጃ ቢንያም ግርማይ ኮይኑ ዝተመዝገበ ኣብ ራብዓይ መድረኽ ዝሓዞ መበል 23 ተርታ እዩ። ቢንያም ድሕሪ ዙር ረነዌ ናብ ጀርመን ብምቕናዕ ኣብ ናይ ሓደ መዓልቲ ውድድር በመር ክላሲክ ተሳቲፉ ሳልሳይ ተርታ ብምሓዝ 260 ናይ UCI ነጥቢ ወሲዱ። ቢንያም ቀጺሉ ናብ ካናዳ ብምቕናዕ ብ13 መስከረም ኣብ ዝተኻየደት ግራንድ ፕሪክስ ኩቤካ ንኣውስትራልያዊ ሚካኤል ማቲውስ ተኸቲሉ ካልኣይ ተርታ ብምሓዝ 400 ናይ UCI ነጥቢ ወሲዱ። ቢንያም ካብ ካናዳ ከይወጽእ 15 መስከረም ኣብ ግራንድ ፕሪክስ ኩቤካ እኳ እንተተሳተፈ ንጸወታ ክዛዝሞ ኣይከኣለን። ኣብ ጽዑቕ ናይ ሓደ መዓልቲ ውድድራት ዝተጸምደ ቢንያም ግርማይ 18 መስከረም ኣብ ግራንድ ፕሪክስ ዋሎነ ራብዓይ ተርታ ብምሓዝ 100 ናይ UCI ነጥቢ ወሲዱ። ናብቲ ብ21 መስከረም ዝተኻየደ ሱፐር ኤት ክላሲክ ኣትዩ ድማ መበል 55 ተርታ ሒዙ። ቢንያም ቀጺሉ 25 መስከረም ኣብ ኦምሉፕ ቫን ሄት ሆትላንድ ተሳቲፉ መበል 26 ተርታ ሒዙ። ቢንያም ድሕሪ እዛ ውድድር ኣብቲ ብተኣምራታዊ ዓወት ታደይ ፖጋቻ መዛዘሚ ዝረኸበ ሻምፒዮን ዓለም ናይ ጽርግያ ውድድር እዩ ተሳቲፉ። እቲ ኣብ ስዊስ ዝተኻየደ ሻምፒዮን ዓለም ቅርጺ መወዳደሪ ቦታ ንከም ቢንያም ግርማይ ዝኣመሰሉ ተቐዳደምቲ ከም ዘይጥዕም ኣቐዲሙ ፍሉጥ እኳ እንተነበረ፣ ቢንያም ንቁጽሪ ተሳተፍቲ ኣባላት ሃገራዊት ጋንታ ኤርትራ ንኸይጎድል እዩ ናብዚ ውድድር ኣትዩ። ኣብቲ 274 ኪሎ ሜተር ዝርግሐ ዝነበሮ እቲ በዳሂ ውድድር ድማ ክሳብ 180 ኪሎ ሜተር ዘዊሩ ውድድሩ ኣቋሪጹ። ኣብ ሻምፒዮን ዓለም ንውድድር ካብ ዝኣተዉ 196 ተቐዳደምቲ እቶም 81 ጥራይ ውድድሮም ምዝዛሞም ክትሰምዕ እንከለኻ እቲ ውድድር ማዕረ ክንደይ ሓያል ምንባሩ እዩ ዝበርሃልካ። ኣብዚ ውድድር ንሃገራዊት ጋንታ ኤርትራ ካብ ዝወከሉ ኣማኑኤል ገብረእግዚኣብሄር፣ ቢንያም ግርማይ፣ ናትናኤል ተስፋጽዮን፣ ሄኖክ ሙሉብርሃንን ዳዊት የማንን እቲ እንኮ ውድድሩ ዝፈጸመ እቲ ዝቕጽል ዓመት ምስ ስጳኛዊት ሞቪስታር ክጻወት ኣብ ስምምዕ በጺሑ ዝርከብ ናትናኤል ተስፋጽዮን ኣክሺ እዩ። ቢንያም ግርማይ ሳልስቲ ድሕሪ ሻምፒዮን ዓለም 1 ጥቅምቲ ኣብ ቢንቸ ቺማይ ቢንቸ ዝተሰምየ ናይ ሓደ መዓልቲ ውድድር ኣምሪሑ። ንቤልጅማዊ ኣርናው ዲላይ ስዒቡ ድማ ካልኣይ ተርታ ሒዙ ውድድሩ ዛዚሙ። ቢንያም 3 ጥቅምቲ ናብ ጀርመን ኣቕኒዑ ኣብ ስፓርካሰን ሙስተርላንድ ጂሮ ተወዳዲሩ ራብዓይ ተርታ ብምሓዝ 100 ነጥቢ ወሲዱ ናይ ሎሚ ዓመት ውድድራቱ ድማ ብዓወት ዛዚሙ። ቢንያም ግርማይ ኣብዚ ብሉጽ ቁመኑ ዘርኣየሉ ዓመተ ውድድር ኣብ 71 ናይ ውድድር መዓልታት ክጽመድ እንከሎ 11,600 ኪሎ ሜተር ዘዊሩ። ድምር ናይ UCI ነጥቡ ድማ ናብ 3,352 ነጥቢ ኣደይቦ። ኣብ ታሪኽ ቅድድም ብሽክለታ ዓለም ቢንያም ግርማይ እቲ ናይ ፈለማ 3,000 ናይ UCI ነጥቢ ዝኣከበ ኣፍሪቃዊ እዩ። ቢንያም ኣብዞም ዘካየዶም 71 ናይ ውድድር መዓልታት ሰለስተ መድረኻት ቱር ዲ ፍራንስ ዝርከብዎም ሓሙሽተ ናይ መድረኽ ዓወታት ኣመዝጊቦም። ኣብ ሸውዓተ ውድድራት ካልኣይ፣ ኣብ ኣርባዕተ ውድድራት ሳልሳይ፣ ኣብ ሓሙሽተ ውድድራት ድማ ራብዓይ ተርታ ሒዙ። እዚ ዜና ንፈነወ ክሳብ ዝበቅዕ ድማ ቢንያም ግርማይ ንታደይ ፖጋቻ፣ ሬሚኮ ኤቨነፐል፣ ያስፐር ፊሊፕሰን፣ ፕሪሞዝ ሮግሊች፣ ቤን ኦኮነር፣ ማቲዩ ቫንደርፖል፣ ማርክ ሂርሽን ዮናስ ቪንጌጋርድን ስዒቡ ኣብ ደረጃታት UCI ታሽዓይ ተርታ ተሰሪዑ ኣሎ። ብደረጃ ኣፍሪቃ ድማ ንወዲ ሃገሩን ኣብ ኣስቤኮ መጻውቱ ዝነበረ ሄኖክ ሙሉብርሃንን ኣኸቲሉ ቀዳማይ ኮይኑ ይመርሕ ኣሎ። ኣብ መወዳእታ ዓወታት ቢንያም ግርማይ ነቲ ናይ መወዳእታ መጀመርያ እዩ። ኣብዚ ዓመት ብዝሓፈሶም ዓወታት ጥራይ ዝቕጽል ዓመት ካልእ ዓወታት ክንጽበዩ ደሪኹና። ስለዚ ቢንያም ዝቕጽል ዓመተ ውድድር ምስ ምሉእ ጥዕንኡን ቁመኑን ተመሊሱ ዳግማይ ንመሬት ኣይትጸርና ክሳብ እንብላ ክንዕንድረላዩ ድሌት ሓፋሽ ህዝቢ ኤርትራ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ መደባት ክሳብ ንራኸብ ሰላም።